ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብዚ ሰሙናዊ ዝኾነ መደብና ዛዕባታት ጉዳይ ኤርትራ ሎሚ እውን ከም ልሙድ ሒዝናልኩም መጺና ኣለና። ናይ ኣሕዋትና ህዝቢ ሱዳን ኣብ ነፍሲ ወከፍ መዓልቲ ስቓዮም እናወሰኸ ይኸይድ ኣሎ። ንሕናን ህዝቢ ሱዳንን ከም ጎረባብቲ ጥራይ ዘይኮናስ ብእስልምና ሕውነት፣ ብመውስቦ፣ ብመንነት ዝተኣሳሰርና ከም ምዃና መጠን ነዚ ዘጋጥሞ ዘሎ ሕድሕድ ኩናት፣ ሰብኣዊ ስቓይን ፍትሕታቶምን እንታይ እዩ ወይ መፍትሕታቶምን እንታይ እዩ፣ ከም ህዝቢ ኤርትራ ክንገብሮ ዝግባኣና ኸ እንታይ እዩ ዝብል ሕቶን ካልእን ምስ ክቡራት መሻይኽ ኣብ ስቱድዮ ሸኽ ብርሃን ስዒድ ከምኡውን ሸኽ መሓመድ ዓብደላ ከምኡውን ካብ ደገ ስቱድዮ ኣቡ ያስር ምሳና ኣሎ ማለት እዩ። ብቪድዮ ኮል ክመጻና እዩ። ክሳብ መጨረሻ ክትከታተሉና ተስፋ ገብር። السلام عليكم ورحمة الله وبركاته ክቡራት መሻይኽ። السلام ورحمة الله وبركاته. أهلا وسهلا ومرحبا. ከምዚ ንሪኦ ዘለና ናይ ህዝቢ ሱዳን ብጣዕሚ ዘሕዝን ጥራሕ ዘይኮነስ ኣብ ሕማቕ ደረጃ እውን ይርከብ ኣሎ ማለት እዩ። ኣብዚ ግዜ እዚ ኣብ ሱዳን ዘሎ ቅልውላውን መከራን እናወሰኸ እዩ ዝኸይድ ዘሎ መዓልታዊ ማለት እዩ። እቲ ናይ ህዝቢ ኩነታት እውን ኣብ ውሽጡ ዘሎ ብጣዕሚ ኣሸጋሪ፣ ኣብ ሕማቕ ነገራት እዩ በፂሑ ዘሎ። እሞኒ ብዛዕባ እዚ ሎም መዓልቲ ንሪኦ ስለ ዝኾንና እንሻ ኣላህ፣ ኣበየናይ ኩነታት ሕጂ ይርከብ ኣሎ? እዚ ቅልውላውን መከራን እናወሰኸ ዝኸይድ ዘሎ ስለምንታይ እዩ መዓልቲ መዓልቲ እናወሰኸ ዝኸይድ ዘሎ? እንሻ ኣላህ ብሸኽ መሓመድ ዓብደላ ክንጀምር ሎሚ። بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ኣብ ኩሉ ዓለም ትርከቡ፣ السلام عليكم ورحمة الله وبركاته. وعليكم السلام. ቀዳማይ ነገር እንታይ ዝብል ሕቶ ኣሎ መስለካ? ቅድሚ እዚ ናይ ሕቶ እዚ ዝሓተትካዮ፣ ገሊኡ ሰብ እንታይ ይብለካ፣ ኣብ ናይ ሱዳን ጉዳይ እንታይ ኣእትይኩም ዝብል ሕቶ ክመጽእ ይኽእል እዩ። እስኻ ከም ኣዳምሶን እንታይ ኣእቲካ ኣብ ሩስያ ዝርከብ ዘሎ ሽግር ወይ ኣብ ኣሜሪካ ዝርከብ ዘሎ ሽግር፣ ክንደይ ከምኡታት ዕግርግር ክመጸካ ይኽእል እዩ። ንሕና እንታይ ኢና ንብል? እቲ ዓለም ንቕመጦ ዘለና ሕጂ ናይ ኣነ ኣረኣእያ ዝብለካ ኣለኹ፣ ሓፈሻዊ ኣረኣእያ እዩ ዝዛረብ ዘለኹ። ሕጂ ነዚ ዓለም እዚ ኩሉ ንሪኦ ዘለና ልክዕ ከም ሓንቲ ንእሽተይ ሃገር እዩ ኮይኑ ዘሎ። ቀርያ ሰጊራ ብሉኻ። ኩሉ ኩነታት ኣብ ቅድሜኻ እዩ ዝረኣይ። ግልጺ። ኣብ 10 ደቂቕ፣ ኣብ ርብዕ ሰዓት ናይ ዓለም ኣብ ኩሉ እንታይ ከም ዝርከብ ዘሎ ዝርዝር ይነግሩኻ። ሕጂ እዚ ዝርከብ ዘሎ እዚ ንዓይ፣ ኣነ ከም መሓመድ ወይ እስኻ ከም ኣዳምሶን ኣይምልከተናን እዩ፣ ንዓና እንታይ ሽግር ኢልካ ክትሓልፎ ኣይትኽእልን ኢኻ። ሊኣኑ ኣብዚ ሃገር እዚ ዝርከብ ጉዳይ ንዓኻ ቀጥታ ኮይኑ ወይ ብኻልእ ሸነኽ ኮይኑ ይትንክፈካ እዩ። ብናይ ሃይማኖት ጉዳይ ኮይኑ፣ ብናይ ሃገራዊ ጉዳይ ኮይኑ፣ ብናይ ኢኮኖሚያ ጉዳይ ኮይኑ፣ ብናይ ፖለቲክ ጉዳይ ኮይኑ፣ ብዝኾነ ኮይኑ መንገዲ ይረኽበካ እዩ። ስለዚ ንኽትዛረበሉ እቲ ርእይቶ ናትካ ናይ ሸነኽካ ጉዳይ እንታይ ከም ምዃኑ ርእይቶኻ ንኽትህብ እዚ መሰል ናይ ዝኾነ ወዲ ሰብ እዩ። ሕጂ ብዛዕባ ናይ ሱዳን ጉዳይ ጎረቤትና እዮም፣ ኣሕዋትና እዮም፣ ህዝብና ኣብኡ ብዙሕ ዝቕመጥ ኣሎ። ኣብ ናይዚ ሃገር እዚ ናይ ቱርኪ ጉዳይ ክንዛረብ ድማ መሰልና እዩ። ሊኣኑ ንሕና ኣብኡ ኢና ንቕመጥ ዘለና። እቲ እዚ ሃገር እዚ ሃገር እስላም እዩ፣ ይትንክፈና እዩ። ስለዚ ብድኾነ ኮይኑ ጉዳይ ንሕና ናብዚ ክንዛረብ እዚ መሰልና ከም ምዃኑ እዚ ቅድም ነገር ከረጋግጽ ይደሊ። ስለዚ ሸኽ መሓመድ ዓብደላ፣ እቶም ሓደ ሓደ ሰባት እዚ እንታይ ይምልከተኩም ወይ ዘእትወና ጉዳይ ኣይኮነን ዝብሉ ትርጉም የብሉን ማለት እዩ። ወላ ቁም ነገር የብሉን። እሱ እዚ ከምኡ ዝብለሉን ርእሱ ካይተዛረበ በዚ ጉዳይ እዚ ኣይሓልፍን እዩ። ዋነ ብጭብጢ የረጋግጸልካ። እዚ ኩሉ ዓለም ሕጂ ዝዛረብ ዘሎ፣ ሕጂ እዚ ናይ ምርጫ መሪሕነት ኣብዚ ሃገር ዝተኻየደ ዳርጋ ዓለም ኩሉ ካብ መጀመርትኡ ክሳብ መጨረሽትኡ ብዚ ጉዳይ ደይተዛረበ የለን። ኩሉ ማዕከናት ዜና መን ከመርሕ እዩ፣ መን እዩ ክወድቕ፣ ኩሉ ተዛሪቡ እዩ። ስለዚ ብዝቐረበ ብዝረሓቐ ንዓና ይምልከተና ስለ ዝኾነ ክንዛረብ መሰልና እዩ። ዋላ ሓደ ሰብ ንምንታይ ትዛረብ ኢሉ ከብለና ኣይክእልን እዩ። እቲ ከምኡ ኢሉ ዝዛረብ ድማ ንሕና ንርእሱ ደኣ ኣሎ ከምኡ ክብል ዘለዎ ዝግባእ እምበር ንዓና ከምኡ ኢሉ ከብለና ክፈርደና ኣይክእልን እዩ ማለት እዩ። ብዛዕባ ናይ ጉዳይ ናይ ሱዳን፣ እቲ ሽግር እንዳባእሰ እንዳገደደ ዝኸይድ ዘሎ ናይ ሓደ ጉዳይ ሽግር እዩ። እቲ መሪሕነት እንድሕር ስምምዕ እንድሕር ዘይብሉ ኮይኑ፣ እንድሕር እቲ ጥቕሚ ናይቲ ሃገር እንድሕር ዘይሽግሮ ኮይኑ፣ እቲ ሽግር እንዳገደደ እንዳበኣሰ እዩ ዝኸይድ። ንምንታይ ተበልና፣ ግዴታ ኣይኮነን ብውግእ ከማን ክካየድ። ብኻልእ ጉዳይ እውን እቲ ሃገር እንዳወደቐ ንድሕሪት እንዳተመለሰ ክቕፅል እዩ ማለት እዩ። ንምንታይ? እቶም ኣብ ላዕሊ ዘለዉ እቶም መሪሕነት እንድሕር ስምምዕ ዘይብሎም ኮይኑ፣ እንድሕር ሃለዋት ናይዚ ሃገር እንድሕር ዘይግድሶም ኮይኑ፣ እቲ ሃገር እንዳወደቐ እዩ ዝኸይድ። እዚኦም ድማ ከምኡ ኢሎም ዝቕመጡ ነይሮም። ሰዋእ ነቲ ዋላ እቲ። ወኢን ካን እቲ ሓደ እዩ እቲ ነገር ኣባሪዕዎ፣ ላኪን እቲ እውን ካብኡ ኣይሓይሽን እዩ። እቲ መስለሓ ናይቲ ሃገር ስኒ ወላ ኣይግድሶምን እዩ። ንሳቶም እንታይ እዩ ዝግድሶም? ጥቕሚ ነብሶም እዩ ዝግድሶም። ጥቕሚ ነብሶም ይግድሶም ስለ ዝኾነ ድማ ኣነ እየ፣ ኣነ እንዳበሉ ኣብ እንታይ ኣትዮም? ኣብ ውግእ ኣትዮም። ስለዚ እዚ ነገር እዚ ካብ ልቦም ካይለቐቐ ድማ እቲ ሽግር ዘለዎ ህዝቢ ሱዳን ድማ ኣይውዳእን እዩ። እዞም ክልተ እዚኣቶም እዚኦም ኣብ እቲ መሪሕነት ሒዞም ዘለዉ እሳቶም ብድኾነ ኮይኑ ወይ ክሰማምዑ ኣለዎም ወይ ከልቅቕዎም ኣለዉ። ነቲ ሃገር ጥቕሚ ዝሕሉ፣ ነቲ ሃገር ጉዳይ ዝግድሶ መሪሕነት መፅዩ ነቲ ጉዳይ ክጠቕልሎ ይኽእል እዩ። ኣማ እዞም ሕጂ ኣቢሎም ዘለዉ ጥቕሚ ነብሶም ጥራሕ እዮም ዝደልዩ ዘለዉ። በስ ኣነ እየ መራሒ ዝኸውን፣ እስኻ ኣይኮንካን። እቲ ድማ ኣነ እየ፣ እስኻ ኣይኮንካን። እስኻ ክትለቅቕ ኣለካ፣ እስኻ ክትወፅእ ኣለካ። ከምኡ እንዳበሉ ነታ ቅጫ ስኒ መን በላዓ ኣብኡ እዮም ዘለዉ። ኣብኡ ስለ ዘለዉ ድማ ሽግር ናይ ሱዳን ሕጂ ይኮንን ጀሚሩ፣ በዙ ይኮንን ክውዳእ። እዚ ነገር እዚ ክዕረይ ኣለዎ። እዚ ነገር እዚ ምስ ተዓረየ ሱዳን ኸይረኛ ዓዲ እዩ። ሳልሳይ ኣካል ክንብል ከለና ከመይ ማለት? ንኣብነት ሕጂ እቲ ጄሽ ኣሎ፣ ሰራዊት ኣሎ፣ ናይ ቀደም ዝነበረ ከም መንግስቲ ኮይኑ ዝነበረ። ካልእ እውን ኣሎ፣ እዚ ናይ ሕመቲ ጉዳይ ማለት እዩ። ሕጂ እዚኦም እዮም እቶም ብረት ሒዞም ዝዋግኡ ዘለዉ። ካልእ ዳርጋ ሳልሳይ ሲ የብሎምን ነዚ ኮንትሮል ክገብሩ የብሎምን፣ ዝኽእል። የብሎምን። እቲ ነገር ኣነ እንድሕር ብመቃልሕ ናይ ደገ እንድሕር ብኡ እንድሕር ይካየድ እንድሕር ኮይነ ኣይክቐስንን እዩ። ኣጀንዳ ናይ ወፃእ እወ፣ ሒዝካ፣ እወ። ብደገ እንድሕር ከም ዝግበር ንሕና ክንሕግዘካ ኢና፣ ተዋጋእ ኣብል፣ ንምንታይ ኢኻ፣ ንመን ኢኻ ትቐትል ኣለኻ? እዚ ኣብዚ ዘሎ ንመን እዩ ዝቐትል ዘሎ? እዚ ኣብዚ ዘሎ ንመን እዩ ዝቐትል ዘሎ? ነንድሕር ያኒ ክልተ ኣሕዋት ሓዲኦም ኣብዚ ሓዲኦም ኣብዚ ከምኡ እዩ ዘሎ። ተረዲእካ ኣሎ? ደቂ ሓደ ዓዲ እዮም፣ ደቂ ሓደ ቀቢላ እዮም፣ ደቂ ሓደ ኣሕዋት እዮም። ሱዳንይን እኳ እዮም፣ ሱዳን እዩ እቲ ነገር፣ እቲ ንኩሉ ዝጠቕልሎም ሱዳን እዩ። እዎ፣ ስለዚ እቲ ነገር እቲ እንታይ እዩ ዘሎ ፈሊጥካ ኣለኻ? እቲ ኣብ ዕሽነት ኣብ ብእንታይ ሽሙ ብእዝንና ዝጎተና ንሕር ተረኺቡ፣ እዚ ጉዳይ እዚ ካብኡታት ኣይንለቅቕን ኢና። ስለዚ ኣነ እንታይ እዩ ዝብል፣ ብእንትን እዚ ሽግር እዚ ደሎ ክለቅቕ ምእንታን እቶም መሪሕነት ወይ ክሰማምዑ ኣለዎም ወይ ድማኒ ኣልቂቖም ንዓኣቶም ካልኦት ዓቕለኛታት ዝኾኑ መሪሕነት ንዑ ነዚ ዘካይዱ ከም በዓል ረቢ ርሓመሉ ኣልሙሺር ሲዋር ዘሀብ። ሲዋር ዘሀብ ምሽ ተኣሽሙ ገምጢልዎ ነቲ ተኣሽሙ ክግምጥሎ ከሎ፣ ላኪን እሱ መሪሕነት ክሕዝ ስስዐ ኣይነበሮን። ውክሕዝ ተደሊ ድማ ምሓዘ ነይሩ። ወተትሕዝ እውን ንሱዳን ኣይምኸፍኦን ነይሩ። ግን እቲ ሰብኣይ እንታይ ነይሩ? እቲ ጠቕሚ ናይ ሃገር ስለ ዝደሊ ስለ ዝነበረ ነታ ጉዳይ ገይሩ እስኻትኩም እቶም ትመርሑ እንኩም ኢሉ ሒዝዎም። ሱዳን ከምኡ እዩ ዘድልዮ ዘሎ ሕጂ። ኣማ እዞም ዘለዉ ሕጂ እዚኣቶም ንነብሶም ክጠቕሙ፣ ንነብሶም ክበልዑ፣ ንነብሶም ክህፍትሙ፣ እቲ ኸይራት ናይ እቲ ሃገር ቀንጢጦም ንነብሶም ክኸውን ኢሎም ንደገ እንዳውፅኡ ከምኡ እዩ ዝካየድ ዘሎ። ስለዚ እዚኦም ክለቁ ኣለዎም ምእንቲ ነቲ ነገር ክዕረይ ንብለካ። ወላሂ ሰላም ክረክብ ኣብቲ ሃገር ማለት እዩ። ናዓም። ብጣዕሚ ደስ ዝብል እቲ ዘምፀኻዮ ሓሳባት ማለት እዩ። ምናልባት ናይዚ ጉዳይ እዚ ሓፈሻዊ ስእሊ ክህልወና ኣቡ ያስር ምሳና ኣሎ። ብፍላይ ድማ ኣብቲ ውሽጢ ዘሎ ቅልውላው ናይቲ ህዝቢ እንተ ከመይ ይኸይድ ኣሎ፣ እንታይ ዓይነት ፀገማት የጋጥሞ ኣሎ፣ ደሰክሕ ጉዳይ እንታይ እሞ ክትብሎ ኢኻ? ወላሂ ደሰክሕ እዩ። ምናልባት እዎ። ካይረኣኻዮ ከማን ከኣ ክስምዓካ ክእል እዩ። ኩናት ኣብ ውግእ እንድሕር ሓዊ እንድሕር ኣትዩ ድቐስን ሰብ የለን። ኩሉ ንኩሉ እዩ ዘብሎ፣ ነቲ ጥዑይን ነቲ ሕሙምን ኩሉ ሕምሽሽ እዩ ዘብሎ። ኣብዚ ቀረባ ግዜ እውን ናይ ኢትዮጵያ ነይሩ እዚ ኩሉ። እወ፣ እንታይ ረቢሖም? እንታይ ረቢሖም? ብዙሕ ክንመሃረሉ ክንዲ ምንታይ መንእሰያት፣ ክንዲ ምንታይ ሰባት፣ እቶም ኣብ ውግእ ዘይብሎም ከማን ንዓቶም ከም ቀርዲዶሞ ወዲኦሞም። ባረከላ ፊክ ሸኽ መሓመድ። ኣቡ ያስር፣ ሰላም ዓለይኩም ወረሕመቱላህ። ትሰምዓኒ ኣለኻ? وعليكم السلام ورحمة ድምፂ ተቋሪፁ ኣሎ መስለኒ። ኣቡ ያስር ትሰማዕ ኣለኻ? ኦኬ። ጠይብ፣ ምናልባት ክሳብ ዝመፃና ናይ ድምፂ ሽግር ኣሎ። ናብ ሸኽ ብርሃን፣ ምናልባት ነዚ ጉዳይ እዚ ብፍላይ ድማ ናይቲ መንግስቲ ፖለቲካል ጉዳይ እዩ። ብፖለቲካ ዝፍታሕ እዩ። ዝሓለፈ ግዜ ኣብ ጅዳ እውን ነዚ ነገር ተዘራሪቦምሉ ዳርጋ ኣብ ክልተ እትፋቅ ወዲቖም ነይሮም። ተኹሲ ደው ከብልዎ፣ እንደገና ከዓ እዚ ረድኤት ገለ ኩን ከዓ ንክኣቱ ዝተሰማሚዖምሉ ነይሮም። ሕጂ እዚ ተሰማሚዖም ከብቅዑ ግን እቲ ውሽጢ ዝነበረ ፀገማት እንዳቐፀለ እዩ ዝኸይድ ዘሎ፣ ደው ኣይበለን እቲ ኩናት ማለት እዩ። ስለዚ እቲ ህዝቢ ብኸመይ እዩ ረድኤት ዝረክብ ዘሎ፣ ብኸመይ እዩ ዝንቀሳቐስ ዘሎ፣ ኩሉ ነገር ኤርፖርት ብምሉኡ ዳርጋ ሰለስተ ኣርባዕተ ይኸውን ኤርፖርት ተኣሽዩ ዓንዩ እዩ ዘሎ። ኣብዚ ቀረባ ግዜ እውን ሓንቲ ብፍላይ ሃስዮም ኣለዎ ማለት እዩ። ስለዚ ብደገ ዝመፅእ ነገራት የለን እሞ ከመይ እቲ ሕብረተሰብ ሲ እንታይ ዓይነት ሽግር እዩ ዘጋጥሞ ዘሎ ብሰንኪ እዚ ኩናት? بسم الله الرحمن الرحيم. الحمد لله والصلاة والسلام على رسول الله وعلى آله وصحبه ومن والاه، أما بعد. ንሕና ኣስላም ኢና። ረቢ ስብሓነ ወተዓላ ቁርኣን ኣውሪድልና ኣብ ግዜ ጸበባን ኣብ ግዜ ራህዋን ዝፈርደና። ሽግር ክወርደና ከሎ ብኸናይ ምኽንያት እዩ ሽግር ወሪድና። ራህዋ ክወርደና ከሎ ኸ ብመን እዩ እቲ ራህዋ እዚ መጺና ዘሎ? እዚታት ኩሉ የረድኣና እን እቲ ነገር ኣብ ኢድ ረቢ ስብሓነ ወተዓላ ከም ዘሎ። መዓል ኣሰፍ ላ መንግስትታት ወላ ቶም መራሕቲ ወላ ቶም ሲያስይን ይኹኑ ነዚ ነገር እዚ ከምቲ ግቡኡ ኣገዳሲ ኣይህብዎን እዮም። ረቢ ስብሓነ ወተዓላ ገበራይን ሓደጋይን ከም ምዃኑ፣ ንሱ ሱልጣን ከም ዝህብ፣ ንሱ ሱልጣን ከም ዝስሕብ፣ እዚታት ኩሉ ኣብቲ ኣገዳሲ ዝኾነ ትሕዝቶታት ናቶም ኣየእትዎን እዮም። ስለዚ ከመይ ገይሩ እቲ ነገር እቲ ሲ ፍርዲ ክርከብ? ሱዳን ቀዳማይ ዓዲ እዩ ነይሩ ብኣማን ቅራርን ቅሳነትን ከም ሱዳን ዓዲ ኣይትረክብን ኢኻ ነርካ። ሱዳን ብርዝቂ ሽሻይ ዝደለኻዮ ነገር ብልዒ ኣብ ግዜ ሃሩርን ኣብ ግዜ ቁርን ዝርከብ ትረኽቦ ነርካ ኣብ ሱዳን። ሱዳን ብትምህርቲ ቀዳሞት እዮም ነይሮም። ኣብ ናይ ሕክምና ይኹን ኣብ ዝኾነ ይኹን ካብ ኣፍሪቃ ቀዳመይቲ ደካትራ ዘለዋ ካብ ኣፍሪቃ ሱዳን እያ። እዚ ኩሉ ኒዕማ ሱዳን ረቢ ስብሓነ ወተዓላ የውርደሎም ነይሩ። ሕጂ እቶም ዑለማ ናቶም፣ እቶም ለባማት ናቶም፣ እቲ ህዝቢ ኣስላማይ 100 ካብ 100 እዩ ሱዳን። ክሓትት ይግብኦ ንምንታይ እዚ ነገር እዚ ተቐይሩ? ከመይ ኢሉ ሲ ካብ ቅሳነትን ሰላምን ርዝቅን ሽሻይን ዝነበረሲ ናብ ውግእን ናብ ፍርሕን ናብ ላጅኢን ኮይኖም ተቐይሮም። ንምንታይ? ኣብዚ ድሓስብ ነዚ ነገር ዘጽንዕ ውሕድ እዩ። ጥራይ እቲ ሰብ ኣብ ምንታይ ይኸይድ? ሕሚቲ ተጋግዩ፣ ዓብዱልፈታሕ ኣልቡርሃን እዩ መጀመርያ ጀሚሩ፣ ኣብዚ ጥራይ ይኸዱ። ላኪን መን እዩ እቲ ሽግር ኣእትዩሎም? ኣስለን ሓዊ ደእተወሎም ደባኣሶም፣ እዚ ኒዕማ እዚ ዝሰሓበሎም መን እዩ እንተኢልካ ይርስዕዎ እዮም ክቡር ጎይታ። እወ። وضرب الله مثلا قرية كانت آمنة مطمئنة يأتيها رزقها رغدا من كل مكان فكفرت بأنعم الله فأذاقها الله لباس الجوع. ይጠምዩ ኣለዉ ሱዳን ሕጂ። እወ። لباس الجوع والخوف. ንሳቶም ስለ ዝተቐየሩ ድዩ ሕጂ እቲ ጸገም? ምናልባት ካብቲ ዝነበርዎ፣ ቅድሚ ሕጂ ዝነበርዎ ብዲን ይኹን ብገለ፣ መዓኑ እዚ ሱፍያ፣ እዚ ሽርክታት፣ ገለመታት ዝግበር እውን ኣብ ሱዳን ብጣዕሚ ብርቱዕ እዩ። ሃል ንሳቶም ስለ ተቐየሩ ድዩ ሕጂ ኣላህ ስብሓን ወተዓላ ብኸምዚ ዓይነት፣ በዚ ትገልጾ ዘለኻ መሰረት ማለት እዩ? በዚ ገልጾ ዘለኹ መሰረት፣ ከም መጀመርያ በዓል በሺር መራሕቲ ተባሂሎም፣ እዚ ኩሉ ረቢ ኣማና ኣብ ኢዶም እንከሎ፣ ሂብዎም ከለዉ፣ ኣክንዲ ንዕኦም በሊዖም ንህዝቦም ደብልዑ፣ ከምቲ ረቢ ስብሓን ወተዓላ ድኣዘዞም እቲ ኩነታት ኣክንዲ ድሕዙ፣ ጽቡቅ ገይሮም ይሓዝዎን፣ ብኣማና ይሓዝዎን። እወ። እዚ ኩሉ ረቢ ስብሓን ወተዓላ ሂብዎም ከሎ፣ ሰራዊት፣ መሳርያታት፣ መርየት፣ ዱዓት፣ ዑለማ እንከሎ፣ እቲ ገንዘብ ዝመጸ፣ እቲ ኸይራት ዝመጸ፣ ነቲ፣ ኣብቲ ሃገር መንግስቲ ጥራይ ኣይውዕልዎን ነይሩ። ኣብ ሃገር ኣይኸዱን። እወ። እቲ ሃገር ድማ ጠምዩ፣ ዋ ክወርድ ኣለዎ እዚ መንግስቲ ኢሉ፣ ነቲ እስልምና ንገዛ ርእሱ እቶም ሙስሊሚን ጸሊኡ፣ ሽውዒን ኣምጺኡ ኮፍ ኣቢሉ። ርእቲ ሕጂ እቲ ህዝቢ እወ። ኣክንዲ ነቲ ተጋጊኻ ኢልካ ኣውሪድካ ካብኡ ድሓይሽ ኣክንዲ ደምጽኡ ከይዶም ነቶም ሽውዕይን ረቢ ዘይፈርሑ፣ ረቢ ዘይኣምኑ፣ ንምንዝርና፣ ንምንሽርትና፣ ንበላዊ ዝገብሩ ንዓኣቶም ኣሸይሞሞም። እወ። ዋ ኣብ መንጎ እዚ ረቢ ረሲዑ እቲ ህዝቢ። ረቢ ከ ስቕ ኢሉ እዩ ዝርኢ። ረቢ ስቕ ኢሉ ይርእን እዩ። ረቢ መቕጻዕቲ ከውርድ እንከሎ እዚ ወዲ ክንድዝን ኢኻ ትርኢ። እወ። ኣይ ንበሺር ጸሊእኩሞ፣ ነቶም ተኣሽሙ ጸሊእኩም፣ ነዞም ሽውዕያ ሂብኩም፣ ወ እምበኣር ከርእየኩም ኢልዎ ክቡር ጎይታ ንህልካ። እዚ ዘይበሃል ክልተ ወርሒ ውግእ ተኻይዱ ክንደይ ሰብ ይመውት ኣሎ። ሓታ እቲ ጄሽ፣ ዋላ ንሕና ምስ ጄሽ ተኾንና፣ ሕሚቲ ተጋጊኻ ዋላ ተበልናዮ፣ ክሳብ ሕጂ እቲ ጄሽ ነዚ ውግእ እዚ ደው ከብሎ ኣይከኣለን። እወ። ለኣኑ ገና ብኸምዚ ኮነን ደው ዝብል፣ ኣወለን ተውባ ክበሃል ኣለዎ። ኣወለን ህዝቢ ሱዳን ተውባ ክብል ኣለዎ። ወስቲግፋር ከብዝሕ ኣለዎ። ካብቶም መራሕቲ ጀሚርካ፣ ኩሉ ሕማቕ ተገበረ፣ ዘንቢ ተገበረ፣ ብደይ ሓቂ ዝተበልዐ ገንዘብ፣ ብደይ ሓቂ ብዙልሚ ሰብ ዝተዘለመ፣ ብደይ ሓቂ ዝተኣሰረ፣ እወ። ብደይ ሓቂ ዝተቐተለ፣ እዚታት ሓል ክረኣየሉ ኣለዎ። ናብ ረቢ ከብል ኣለዎ። ሱፍያ ሕጂ ኮነን ነይሩ፣ ካብ ቀደሙ እዩ እቲ ሱፍያ። እወ። ወላኪን እቲ ሙሲባ ዘሎ እቶም ኣስሓብ ሱልጣን፣ ረቢ ስብሓነ ወተዓላ፣ ክብረትን ክእለትን ዝሃቦም ኣብ ኢዶም፣ እዚኣቶም ከምቲ ግቡኡ ኣማና ጽቡቕ ኣይሓዙን። ስለዚ ረቢ ይኹሪ ወዕቃብ ይወርድ። ንምንታይ ንሕና እቲ ዝልዛል ኣብ ሱርያ ዋ ጅኑብ ቱርክያ፣ ብሰንኪ ዘንብን መዓስን እዩ ኢልና ክንዛረብ እንከለና ንምንታይ ተዛሪብና? ለኣኑ ፍዕለን ማዕስያ ዘንቢ ከም ዝኣመሰለ ዝልዛል የውርድ። እወ። ወይ ከዓ ውግእ የምጽእ፣ ምቕታል የምጽእ ከም ዝረኣኻዮ። እወ። فأذاقهم الله لباس الجوع ኢልካ والخوف። እዚ መቕጻዕቲ ናይ ረቢ እዩ። እወ። እዚ ክንፈልጥ ኣለና። ካብ ኣብ ሲያሳ ንኣቱ ስእልካ ለኽበጣ ገለመለ እዛ ነገር እዚኣ። ቀደምሲ መዓስ ሱዳን ካብ ኣሜሪካ፣ ተሪፉ ነይሩ። ላኪን በቲ እስቲቃማ ወዲን ክነብር እንከሎ ሙሕተረም ነይሩ ሱዳን። እወ። ኣሜሪካ ትፈርሆ፣ ካልእ ዓበይታ ትፈርህዎ፣ ክብደት ነይርዎ እወ። ሱዳን። ላኪን ነቲ ዲን ንዒቑ ንሹዕያ ሱልጣን ምስ ሃበ፣ እወ። ነቶም መሻይኽ ምስ ኣባረሮም፣ ነቶም ዑለማ ምስ ኣባረሮም፣ ረቢ ድማ ኢዱ ልዒሉ። ርዳእኒ ኣለኻ ትርዳእኒ እዋ፣ ኣለኻ? እዋ። እዚ ተሓሳስባ፣ በዚ መንገዲ ምኻድሲ ንምንታይ መሻይኽ ይሓስቡ? እዋ። ንምንታይ እቶም ሲያሲይን ከ ነዚ ነገር እዚ የቕርቡ? ንምንታይ እዚ ኩሉ ሻዕ ካብ ቁርኣን፣ ካብ ሱነት ነቢ ዓለይሂ ሰላም ንርሕቕ? ወመሬት ዝኸለቐ ቁርኣን ኣውሪዱ፣ እዋ። ሰማይ ዝኸለቐ ቁርኣን ኣውሪዱ። ሓቂ ያ ሸኽ መሓመድ? لا شك። ቁርኣን ዝኸለቀ፣ ዘውረደ፣ ወመሬት ዝኸለቀ፣ ነዚ ህዝቢ ዝኸለቀሲ ነዚታት ኩሉ ጠፊእዎ ማለት ድዩ? ኣይጠፍኦን እዩ ክቡር ጎይታ። ولا تحسبن الله غافلا عما يعمل الظالمون ኢልካ። لا تحسبن الله غافلا عما يعمل። ስለዚ እዚ ሽግር እዚ ከምዚ ክወርድ እንከሎ ንሕና ከ እንታይ እዩ ዋጅብ ናህና ክበሃል እንከሎ፣ ኣወለን ወላሂ ንሓዝን፣ ንሓዝን። ምናልባት ኣብቲ ዋጅብ ናትና ድሓር ክንመፀሉ እንታይ ክንገብር ኣለና፣ ወናሕኑ ከም ኤርትራውያን ብፍላይ ድማ ጎረቤትና እዮም፣ እንታይ ክንገብር ኣለና፣ እቲ ንሕና ናትና ግደስ እንታይ እዩ ዝብል ኣርእስቲ ስለ ዘለና ማለት እዩ። ምስኡ ምናልባት ኣቡ ያስር ጽበይ ኣሎ እሞኒ። السلام عليكم ورحمة الله ኣቡ ያስር። ኣቡ ያስር ሰማዓን ኣለኻ? السلام عليكم። ኣይሰማዕና ኣሎ ሕጂ እውን። السلام عليكم ورحمة الله وبركاته። ኣነ እታ ዘረባ ክውዳእ ደዮ ነይረ። ኣቡ ያስር ሰማዕ ኣላ? ምናልባት ከይቋር ተቋሪፁ እቲ ከይኮን። ህዝቢ፣ እቲ طيب፣ ህዝቢ ክንምለስ ኢና ኣቡ ያስር፣ نرجع إن شاء الله። እቲ ህዝቢ ተውባ ክብል ኣለዎ፣ እስትግፋር ክብል ኣለዎ። እዎ። ተውባ ምስ በለ፣ እስትግፋር ምስ ገበረ፣ ረቢ ስብሓነ ወተዓላ ሓል ባዕሉ ክርእየሉ እዩ። እዎ። ረቢ ባዕሉ እዩ ደርህዋ ነዛ ነገር እዚኣ። እዎ። ሳልሳይ ነገር፣ ንሕና ዋጅብ ናህና ኣብኡ ትኣቱ ኾንካ፣ ሸኽ መሓመድ እናሃለካ፣ እዎ። ሓልፈሉ ትኽእል ኢኻ ትሕቶ። إن شاء الله። ላኪን እዚ ነገር እዚ ኣብ ቅድሚ ዓይንና ክኸውን ኣለዎ። ተውባ ተደይሉ ሻዕብ ሱዳኒ ናብ ረቢ ተደይ ተመሊሱ፣ እዎ። ካብቲ ዝበሎ ቃሕጥ ኢና ንደሊ። እዎ። ንበዓል በሺር ገለ መለ ኣይንደሊና ክብል እንከሎ፣ እዚ ነገር እዚ፣ እዎ። ሙራጅዓ ግበሩ ብሎም ኣነ። እዎ። ሙራጅዓ ግበሩ ብሎም ኣለዋ። ንነብሶም ሙራጅዓ ክገብር ኣለዎ طبعا፣ እቲ ህዝቢ። طبعا። بارك الله فيك ሸኽ ብርሃን። ሸኽ መሓመድ፣ ምናልባት ኣብዚ ናይ ዓንቶይ ተንኪፍናዮ ነርና፣ ናይ ጅዳ እቲ ስምምዕ ዝነበረ ኣብ ጅዳ እንታይ እዩ ነይሩ? እንታይ ኣፍርዩ ኸኒ? ተቕሪበን ናይ ኣሜሪካን ስዑድያን ዘዳለዎ እዩ ነይሩ። እሞ እንታይ ነይሩ? እስከ ኣቡ ያስር ተመሊሱ ኣሎ፣ ምናልባት ክንምለስ። ሰላም ዓለይኩም ኣቡ ያስር። ኣቡ ያስር عليكم ሰምዓና السلام ኣለኻ? ورحمة الله وبركاته. ወዓለይኩም ሰላም ወረሕመቱላሂ ወበረካቱ። ጽቡቕ ሰምዓና ክትህሉ ተስፋ ገብር። ሰምዓካ ኣለኹ፣ نعم. طيب، بارك الله فيك ኣቡ ያስር። ብፍላይ ድማ ንስኻ ኣብቲ ናይ ግብረ ሰናይ ትንቀሳቐስ ስለ ዝኾንካ፣ ህዝቢ ሱዳን ክሳብ ሕጂ ማለት፣ እዚ ትካል እዚ ብፍላይ ኣብ ህዝቢ ሱዳን ዘሎ ስቓይ፣ እንታይ ዓይነት ግደታት ትገብር ኣሎ ወይ ከመይ ዓይነት ምቅላላት ትገብር ኣሎ ንህዝቢ ሱዳን? ብፍላይ ብናትኩም ወገን ጥራሕ ዘይኮነስ ሓፈሻዊ ብዝኾነ ማለት እዩ። ሓፈሻዊ ብዝኾነ ግብረ ሰናያት ዝኾነ ወላ ናይ መንግስቲ ይኹን ናይ ግሊ ይኹን ሲ ኣብ ልዕሊ ህዝቢ ሱዳን ወሪዱ ዘሎ ነቲ ህዝቢ ጸገሙ ንምቅላል ዝገብሮ ዘሎ ቃልሲ እንታይ እዩ? أولا بسم الله والصلاة والسلام على رسول الله سيدنا محمد وعلى آله وصحبه أجمعين. السلام عليكم شيخ برهان، شيخ محمد عبد الله. عليكم السلام ورحمة الله وبركاته. يا مرحبا، يا مرحبا. السلام ورحمة الله. حبايبنا، الله يرضى عليكم. طبعا እቲ ሕጂ እቲ ናብ ሱዳን ተረኺቡ ዘሎ ከምዚ ሼኽ መሓመድ ዓብደላ ተቋሪፅዎ ኣሎ መስለኒ። ጠይብ፣ ክንምለስ ኢና። ምናልባት ናይ ኔትወርክ ፀገም ክህሉ ክእል እዩ። ሸኽ መሓመድ፣ ኣብታ ክንመፅእ ኣብዛ ናይ ጅዳ፣ እዛ ናይ ጅዳ ተዳልያ ዝነበረት ስምምዕ ተገይሩላ እዩ። ግን ከምዚ ዓይነት ስምምዓት ተገይሩ እንድሕር ዘይጥበቕ ኮይኑ ኣብ መሬት እውን ሓደ ዓብዪ ፀገም እዩ እዚ። ንምንታይ ዳ ስምምዕ ገብሩ እንተ ደኣ፣ ወይ ከዓ እንታይ ነይሩ እቲ ናይ ጅዳ ኩነታት? እስኪ ምናልባት ኣስፋሕ ኣቢልካ። እዚ እንታይ ደሎ ምስለካ፣ ከምቲ ኣብ ናይ ዓለም ዝውቱር ክልተ እንድሕር ተቢሎም ነይሮም ኮይኖም፣ ኣብ ስምምዕ ኣብ ምፍራም ተበፂሖም፣ ትልቃእየን ኣብቲ ታሽሙ ኢኻ ትሪኦ። ብዝወሓደ ንኽሲዕትለይ እቲ ውግእ ይዝሕል፣ ይዝሕል። እቲ ረድኤት ይኣቱ፣ ከምኡ እዩ እቲ ግቡእ ነይሩ። ግን እንድሕር ናይ እቲ ስምምዕ ናይ ቀልዓለም እንድሕር ኮይኑ፣ ዋላ ሓንቲ ቁም ነገር ንሽም ደኣሎም ፈሪሞም ዘለዉ እምበሪ፣ እቲ ኩነታት ከምዚ ንሰምዖ ዘለና ሕጂ፣ እቲ ኩነታት ዝተቐየረ ነገር የብሉን። ሪኢኻ ኣለኻ? ወኣጸቢቕና ምእንትን ክንፈልጥ ድማኒ፣ እዚ ስምምዕ ናይ መልሓስ ምስ ልቢ ልክዕ እንድሕር ዘይኮነ፣ ወላ ሓንቲ ቁም ነገር የብሉን። ንሽሙ ኢልካ፣ ካብ ክሳድ ንላዕሊ ክኸውን ኣሎ ማለት። እወ፣ ንሽሙ ኢልካ ስኦልካ ትፍርም፣ ወዳሕራይ ከም ድላይካ ትገብር። እቲ ጉዳይ ድማ ቀጻሊ እዩ። ቀጻሊ ክብለካ ከለኹ፣ እወ፣ እቲ ህዝቢ እውን ገና ኣየስተውዓበን እዩ ዘሎ። ንምንታይ እዚ ኩሉ እዚ ሽግር መፅዮ ዘሎ? ከምዚ ሸኽና ክዝክሮ ዝፀንሐ ሕጂ እዞም ትማሊ ዝመረፅኩሞም እዚኦም እዮም ትርእዮም ዘለኹም። ነቲኦም ኪዛን ዶ ገምታት ኢሎም ዝጥቅምዎም ዘለዉ እሳቶም ዓለል ኣቀል ኣብዚ ታእሹም ኣብዚ ሓፁር እዚ ኣየእተዎምን። እዚኦም ኮነ ኢሎም ዝመረፅዎም ካብቲ ሽግር ነይርና ኢሎም ዝመረፅዎም ግን መኖም ከም ምዃኖም ካይፈለጡ ድዮም ዋላ ዓይኖም እንዳረኣዩ ድዮም ከምኡ ገይሮሞ ዘለዉ? እዚ ኮይኑ መጨረሽታ ኣብ ታህሉካ እትዮሞም ኣለዉ። ስለዚ እቲ ህዝቢ እውን ከብል ኣሎ፣ ከስተውዕል ኣለዎ፣ ናብ ዓቕሉ ክምለስ ኣለዎ። ኣእምሮ ገይሩ ነዞም ሰባት እዚኣቶም ክለቁ ክሓትት ኣለዎ። እቲ ህዝቢ ድማ ከምቲ ንሕና ረብል ዓለሚን ዝኸለቐና ከምቲ ብሪሳለት ነቢይ ዓለይሂ ሰላቱ ወሰላም ንኣምኖ ዘለና ብኡ ጌርና ክንምራሕ፣ እቶም ኣንጻር ናይዚ ጉዳይ እዚ ክርሕቁልና ኢሎም ክቃለሱ ኣለዎም። ሊኣኑ እዛ ቃልሲ እዚኣ ንድሕር ተረኺባ፣ እዚኦም ንድሕር ርሒቖም፣ ሓደ ረቢ ዝፈርህ ንድሕር መፂዎም፣ እቲ ጉዳይ ክጠቕለል እዩ፣ ክመሓየሽ እዩ። ግን እንድሕር ከምኡ ኢሎም ዋላ እቲ ውግእ ተዚሒሉ፣ እቲ ሽግር ኣይብልን እዩ፣ ኣይለቅቕን እዩ። ያኒ እቲ ሽግር እዚኣቶም እዮም ሒዞሞ ዘለዉ። እዚኣቶም ድማ ነቲ ዓዲ ጥዕዩ ኣይጠዓየን፣ ማዕቢሉ ኣይማዕበለን ኣይግድሶምን እዩ። ነቲ ህዝቢ ድማ ብድላዮም ገይሮም ክመርሕዎም ዝደልዩ፣ በቲ ዝኣምነሉ እቲ ህዝቢ ይኮኖም ክመርሕዎም መፂኦም ዘለዉ። ስለዚ እቲ ስምምዕ ዝካየድ እንድሕር ብናይ ፍርሃት ረቢ እንድሕር ዘይኮነ፣ እንድሕር ንሕና ኣስላም ኢና፣ ረቢ ክንፈርህ ኣለና፣ ናብ ረቢ ክንምለስ ኣለና፣ ንህዝቢ ንሃሲ ኣለና፣ ንህዝቢ ንዕምፅ ኣለና፣ ደየድልየና ንወስድ ኣለና ኢሎም ንሕ ከምኡ ኢሎም ደይተፈራረሙ ወላ ሓንቲ ቁም ነገር የብሉን። እዚ ያ እውን ከም ክብለካ ፅናሕኩ፣ ወላ እውን ብሓቂ ተፈራሪሞም እቲ ውግእ ጠጠቶ ኢሉ እቶም መራሕቲ እዚኣቶም ንሕር ኮይኖም እቲ ቀፃሊ ከምኡ እንተኮይኑ እቲ ነገር ኣይክመሓየሽን እዩ። ክደጋገም እዩ እቲ ህውከት ብውግእ ጥራሕ ኣይኮነን። እቲ ውግእ ዝለዓለ ደረጃ እዩ። ግን እንድሕር እዚኣቶም ቀፂሎም እቲ ድኽነት ክቕፅል እዩ፣ እቲ ጥሜት ክቕፅል እዩ። እቲ ሰብ ኣክንዲ ኣብ ሃገሩ ደይቅመጥ ካብ ሃገሩ ክወፅእ ክጅምር እዩ ብዝያዳ። ኣክንዲ እቶም ደገ ዘለዉ ከይምለሱ እቶም ኣብ ውሽጢ ዘለዉ ክወፁ ክፍትኑ እዮም። ከምዚ ሕጂ ትሪኦም ዘለኻ ኣባህሪሮም ዘለዉ ልክዕ ከምኡ እዩ ዝካየድ ዘሎ። ስለዚ ፍትሒ ኣይክርከብን እዩ፣ ዓመፅ ከመይ እዩ ክርከብ? እቲ ፍትሒ እኳኒ ተኣሽሙሉ ኣስባብ ኣለዎ። ነዚ ኣስባብ እንድሕር ኣሎ ኮይኑ እቲ ፍትሒ ክርከብ እዩ። እንድሕር እቲ ኣስባቡ ደየምፃናዮ ግን ኣይክርከብን እዩ ብጭርሽ። ባረከላሁ ፊክ ሸኽ መሓመድ። ምናልባት ሕጂ እውን ተመሊሰና ኣሎ። طيب፣ መርሓባ። ከይትቋረፆ እሞኒ። ሰላሙ ዓለይኩም ኣቡ ያስር፣ ሕጂ ትሰምዕ ኣለኻ እንሻኣላህ? وعليكم السلام ورحمة الله وبركاته. እዎ፣ ብዙሕ ግዜ ይኣቢ ኣሎ እቲ ናትካ። ዝኾነ ኮይኑ ኣብታ ክትቅፅል ትኽእል ኢኻ፣ ኣብታ ዓንተወይ ዝበልኩኻ እንሻኣላህ። ከመይ ኣሎ ኩነታት? طيب፣ حرة. معلش بس ናብዚ ዓዲ ሽወይ ሃሩ ስለ ዘሎ ቴሌፎን ረሲኑ ኣይበለን፣ ያኒ ኣትዒብና። እወ፣ እንታይ ይብል ነይሩ መሲልካ? እቲ ውግእ ናብ ሱዳን ተረኺቡ ዘሎ ነቲ ሱዳናውያን ጥራይ ኣይኮነን ሸጊርዎም ወይ ንዖም ጥራይ ኣይኮነን ተሰዲዶም። ብዝያዳ እቲኦም ደቂ ዓድና ኤርትራውያን ናብ ኸርጡም ዝነበሩ፣ ሕጂ መብዛሕቶም ንከሰላ ከይዶም ማለት እዩ። ዝኸዱ ከማን ንገዳርፍ ዝኸዱ፣ ንመደኒ ዝኸዱ ኣለዉ። ግን ሕጂ እቲኦም ሰለስተ ዓይነት ሰባት እዮም ኣለዉ፣ ጅንስያ ዘለዎም። እዚኣቶም ድማ ምንም ሽግር የብሎምን። እቲኦም ካልኦት ድማ እቲ ወረቐት ናይ UN ዘለዎም፣ ንሶም ድማ ናብቲ መዓስከር እዮም ክሰድዎም ማለት እዩ። ካብ ድሕሪ ናፃ ምስ ነበሩ ናብ ኸርጡም ድሌቶም ዝሰርሑ ናቶም ገዛ ስለ ዝነበሮም፣ ሕጂ ላኪን ናብኡ ከይዶም ግን እንታይ ይኸውን ኣሎ መሲልካ? ናብቲ መዓስከር ክወስድዎም እዩ። ወቲ መዓስከር ድማ እንድሕር ኣቢልኩሞ፣ ስብሓንላህ፣ ኣላህ ላ ይወሪክ፣ ያኒ እቲ ሰብ ክነብሮሲ ብርቱዕ ናብራ እዩ። እዚኦም ሕጂ ክልተ፣ እቲኦም ሳልሳይ ከ እንታይ እዮም እንተይልካ ድማ፣ እዚኦም እቲኦም ወረቐት ደይብሎም፣ ፓስፖርት የብሎም፣ ወላ ናይ UN የብሎምን። ሕጂ እዚኣቶም ድማ እቲኦም ዝበዝሑ ድማ ንሶም እዮም። እንታይ ኮይኑ፣ እንታይ እዩ ጠይብ ከጓንፎም እንድሕር ኢልካ ድማ፣ እዚኣቶም ድማ መብዛሕትኦም ድማ ንኤርትራ ኣትዮሞም ማለት እዩ። ንኤርትራ ኣትዮም ወረበና የሕፈዞም ኢና ንብል። ስለዚ እቲ ኩነታት ናይ ሱዳን ናይ ብሓቂ ደሕዝን እዩ። ወያኒ ስጋዕ ኣበይ ክኸይድ ከ፣ እዚ ድማ ደፍርሕ እዩ። እንድሕር ብዛዕባ ናይ ከቢረ እንድሕር ተዛሪብና ግን፣ ወሊላሂ ኣልሓምድ ንሕና ናብ ዓዲ እንግሊዝ ክንዛረብ ድሕር ኮይና ንሕና ኢና ፋልማይ እዚ ካምፔን ዝገበርና ማለተይሲ ንሕና ኢና ያ ጀማዓ ሱዳን ሓገዝ የድልዮም ኣለዉ ኢልና ዘበልና፣ ብድሕሬና ሕጂ ክጅምሩ ጀሚሮም፣ ሕጂ ጀሚሮም እቲኦም ካልኦት ድማ ሱዳን ሕጂ ተረዲእዎም ዋላ ሕጂ እዮም እቲ ተስፋ ረኺቦም እኑ ክሕግዙ ከም ዝኽእሉ። ስለዚ ንሕና ኣልሓምዱሊላህ ብጅምዓ ዝሓለፈ ናብ ራድዮ ዩኒቲ FM ትበሃል ናብ በርሚንግሃም ናብዚ ያኒ እንታይ ሽሙ ጌርና ማለት እዩ፣ ገንዘብ ኣኪብና ነቲኦም ሱዳናውያን ክሕገዙ ምእንታን፣ በርዱ ብናብ ሕዋር፣ ቀናት ሕዋር ትበሃል ከድና ነርና ብቐዳም። ጋና ንሰርሕ ኢና ዘለና ከመይ ጌርና ነቲኦም ሱዳናውያን ይኹን ዋላ ነቲኦም ህዝብና ከማን እቲኦም ተጨኒቖም ዘለዉ ናብኡ ከመይ ጌርና ከም ንሕግዞም። ግን እቲ ሽወያ ደሕዝነካ እንድሕር ኣስተባሂልካ ሕጂ ከምዚ ሸኽ ቡርሃን ክብሎ ዝጸንሐ ናይ ካልእ ዓለም ክኸውን ከሎ ማሻኣላህ እዚ ሚድያ ትርእዮ እዚ ቴሌቪዝዮናት ብኩሉ ዓለም ውግእ ኣሎ ወይ ውሕጅ ኣሎ ኢሎም ከመይ ዓብዪ ስራሕ ይሰርሑ። ግን ሕጂ ናብዚ ናይ ሱዳን ምስ መጸ እቲ ሰብ ከይኑ ውግእ የለን፣ ከይኑ ዝመውት የለን፣ ኣጽቅጥ ኣጽቅጥ ኣቢሉ ኩሉ። እዚ ድማ ንምንታይ እንድሕር ኢልካ ኣነ ማዓር በስ ብጀካ እቲ ናይ ዑንሱርያ ድዩ ዋላ ውግእ ኮይኑ ኣይተሰምዖምን ወይስ ድማ ነንሕድሕዶም ስለ ዝኾኑ ድዩ እዚ ብዙሕ ዘሎ እዚ ምሽኪላ ብዙሕ የጓንፎም ኣሎ። እንታይ ክብል ደሊ መሲልካ ካብዚኣ ቀናት ሰላም نسأل الله أن يجعل حياتنا يعني وبلداننا كلها سلام إنه ከመይ ጌርና ንእክብ ገንዘብ እሞ ኣብ ሰዓት እዚ ጥምየት እዩ ዘለዎም። ኣነ ሕጂ ሎማዓንቲ ካብ ሱዳን ካብ ተደዊልኒ ማለት እዩ። እቲ ናብዚ ዓዲ መፂኡ ዘሎ እቲ ኤርትራዊ ኹን ወላ ደይ ኤርትራዊ ሲ ናብቲ ልዕሊ ድኽነቱ መሊሱ ድማ ጋሻ ክመፆ ከሎ ሲ እንታይ ከመይ ማለት እዩ እቲ ኩነታት ሲ ማለት እዩ። ስለዚ ንሕና ሓገዝ እቲኦም ረቢ ሂብዎም ዘሎ ከመይ ጌርኩም ነዚ ህዝቢ እዚ ነዚ ደቂ ዓድና ኹን ወላ እቲኦም ሱዳናውያን ከማን እዚ ክንደይ ዓመታት ንዓና ከም ኣጋይሽ ተቐቢሎሙና፣ ብኡ ደይሓለፈ ኤርትራዊ የለን፣ ብሱዳን ደይሓለፈ ኤርትራዊ የለን ክብል ይኽእል። ያኒ ወይ መብዛሕቱ ንበል መብዛሕቱ ኤርትራዊ ብሱዳን ገይሩ እዩ ሓሊፉ። ስለዚ ሲ ሕጂ እንታይ ይብል ያኒ ሓደራኹም ያኒ ንጀምዕየት ከቢረ ሓግዙና እሞ ንሕና ድማ ክንሕግዞም ክንክእል ምእንታን ንኩሉ ጭኑቕ ሰብ ክንሕግዝ ምእንታን በጃኹም እቲ ሓገዝ ብድከኣለኩም ናብ ዓዲ እንግሊዝ ተሊኹም ወላ ናብ ቱርኪያ ናብ ዘለኹም ኮንኩም ሓግዙና ምእንታን ክንሕግዞም። ንሕና ድማ ሕጂ እዩ እቲ ግዜ ንሕና ከመይ ጌርና ነዚኦም እዚ ኩሉ ዓመታት ማዕጾ ዝኸፈቱልና ኣሽንኳን ንኤርትራውያን ንኩሉ ንሱርያ ኣይትበሉ ንዕራቅ ኣይትበሉ ንኩሎም ዝተጨነቁ ቦታ ዝሰኣኑ ናበይ ከም ዝነብሩ ሱዳን እቲ ማዕጾ ማለት እዩ። ናብ ሱዳን ሰብ ይነብር ነይሩ። ሕጂ ድማ መንበሪ ጨኒቕዎ ናበይ ከም ዝኸይድ ጨኒቕዎ ኣለዉ። ሕጂ ንኢትዮጵያ ዝኸዱ ንመስሪ ዝኸዱ ፈቲ ሰብ ስብሓንላህ ፋሕ ብትን ኮይኑ። ስለዚ እቲ ሰማዕቲ ቀናት ሰላም ያኒ ኣነ እንታይ ይብለኩም ኣብዚኣ ይላበወኩም ሓደራ ሓደራ ያኒ ንከቢረ ትሕግዝዋ ምእንታን ክንሕግዞም ክንክእል። እንድሕር ባዕልኹም ክተብፅሑ ትኽእሉ እንድሕር ኮንኩም ድማኒ እዚ ድማኒ ያኒ ትገብርዎ ትኽእሉ ኢኹም። ላኪን ከም ከቢረ ግብረሰናይ ንሕና እቲ ስራሕ ናብኡ ስለ ዘለና ናብቲ መዓልታዊ ስለ ንደዋወል በቲኦም ኣሕዋትና ናብ ከሰላ ዘለዉ ናብ ገዳርፍ ዘለዉ እንታይ የድልዮም ስለ ንፈልጥ ንዓና ደዊልኩም ተበሩዓት ክትህቡ ትኽእሉ ኢኹም። وأسأل الله سبحانه وتعالى أن يعني يبارك لكم في مالكم وأهلكم، وأسأل الله سبحانه وتعالى أن يبارك في قناة سلام ويجعلها يعني ذخرا للإسلام والمسلمين. بارك الله فيك أبو ياسر، جزاك الله خيرا. ምናልባት ምስ ግዜ ዘለና ሸኽ መሓመድ ወዲእካያ ነርካ። ምናልባት ናይ መጨረሻ ድሕር ናብ ሸኽ ቡርሃን ቅድሚ ምኻድና ኣብዚ እውን ኡስታዛ ጆሃራ ኣብ ዓዲ እንግሊዝ እውን ንእክብ ኣለና፣ ተበሩዓት ገለ ትብል ኣላ። ኣብ ዝተፈላለየ ቦታ እውን ዘለኹም ኤርትራውያን ነዚ ሒዞሞ ዘለዉ፣ ብፍላይ ድማ ንህዝቢ ሱዳን፣ ኤርትራዊ ኣብኡ ዘሎ ንምሕጋዝ ዝገብርዎ ዘለዉ፣ እንሻኣላ ኩሉ ተሳታፋይ ክኸውን በዚ ኣቡ ያስር ዝፀውዑ እንሻኣላ ኩሉ ክሰምዕ። ማሕበረሰብ ዓለም እንታይ ይገብር ኣሎ ኣብ ሱዳን ሕጂ? ማሕበረሰብ ዓለም፣ እዚ ናይ ሃገራት፣ ናይ ሕቡራት መንግስታት ድየን ናይ ካልኦት ረድኤታት ዝገብራ ዘለዋ እንታይ ይገብሩ ኣለዉ? እንታይ ንጥፈታት የካይዱ ኣለዉ? ምናልባት ብዛዕባ እዚ ጉዳይ ትፈልጦ ኣለካ? ዝፈልጦ ነገር የብለይን። ወይ ንሕና ኤርትራውያን ሕጂ ከመይ ክንገብር ኣለና? ብፍላይ ኣብዚ ናይ ተበሩዓት። ንሕና ጠብዓን ከም ኤርትራውያን፣ ሰዋእን ንኤርትራውያን ኮይኑ እቲ ጉዳይ ወይ ነቶም ኣሕዋትና ሱዳን ኮይኑ፣ እቲ ኩሉ ኣብኡ ዝህሰይ ዘሎ ይብፅሓና ስለ ዝኾነ፣ ብዝከኣለና ምስዘን ጀምዕያት እዚኣተን፣ ምስኣተን ክንተሓባበር ኣለና፣ ብዝከኣለና ክንሕግዝ ኣለና። ሎማዓንቲ ንሕና ኣብ ፅቡቕ ጉዳይ ኢና ዘለና፣ ኣብ ራህዋ ኢና ዘለና፣ ንሳቶም ኣብ ፀበባ እዮም ዘለዉ። ካብቲ ዘለና ከማን ምቕል ኣቢልና ክንህቦም ኣለና። ያኒ ሕጂ ኣብ ሽግር እዮም ዘለዉ። ክሳብ ረብል ዓለሚን ተኣሽም ዘልቅቖም ካብዚ ሽግር ዘለዎም፣ ንሕና እውን ክንሳተፍ ኣለና፣ ክንሓምቕ የብልናን። ሊኣኑ ከም ደይ ናህና ጌርና ክንሪኦ የብልናን። ናህና እዩ። ንዓና እዩ፣ ንዓና ሃስየና እዩ። ሎማዓንቲ ንሳቶም ኣብኡ ተኣሊኾም ኣለዉ። ላ ቀደር ኣላህ ንሕና እውን ፅባሕ ንጎ ኣብኡ ከም ዝኣመሰለ ከይንእለኽ ምእንታን፣ ብዝከኣለና ክንሕግዝ ኣለና። ባረከላሁ ፊክ። ጠብዓን እቲ ሓገዝ ብገንዘብ ክኸውን ኣለዎ ምእንታን ንሳቶም ብዝከኣል ገይሮም ነቲ ጎዲልዎም ዘሎ ነገራት ክምልኦም ምእንታን ክንሕግዞም ኣለና ይብለካ። ባረከላሁ ፊክ። ሸኽ ብርሃን፣ ምናልባት እንታይ ክንገብር ኣለና ዝብል ዓንተወይ ነይሩ። ዓንተወይ ዘምፃኻዮ ነገር ሓሳብ ነይራ። ምናልባት እቶም ዑለማታት ናይ ሱዳን ሕጂ ሃል ዝዛረቡ ዘለዉ፣ እዚ ነገር እዚ መፂና ዘሎ ብኸምዚ እዩ ተመለሱ ይብሉ ዘለዉ፣ እቶም ዱዓት ናይ ሱዳናውያን ንባዕሎም ዝገብርዎ ምንቅስቃሳት እንታይ ኣሎ በዚ ጉዳይ እዚ? ወላሂ እቶም መሻይኽ ናይ ሱዳን ማሻኣላ ዓለይሆም ካብ ቀደም ኣትሒዞም ስቕ ኣይበሉን። ዋላ ብዘበን ቅድሚ በሺር፣ ዋላ ኣብ ግዜ በሺር፣ ብድሕሪ በሺር እውን ኣብ ግዜ ዓብድልፈታሕ ኣልቡርሃን እውን ብጣዕሚ ተዛሪቦም እዮም፣ ብጣዕሚ ረቢ ፈሪሖም እዮም። ወሊዛሊክ ገሊኦም ያኒ ተኣሲሮም፣ ገሊኦም ከኣኒ ሃዲሞም ወፂኦም፣ ገሊኦም ድማ ክሳብ ሕጂ እውን ኣብቲ ዓዲ ኣለዉ። ገሊኦም ክንደይ ገንዘቦም ተወሪሮም፣ ግዲኦም ክንዲ ተኣሽሙ፣ እዚ መንግስቲ እዚ ቃሕጥ ዝበሃል መፂኡ ክንደይ ኣባሪርዎም እዩ። በዚ ምክንያት እዚ ዑለማ ሱዳን እንሻኣላህ ያኒ ኣብቲ ብፍላይ ኣብዚ ሕጂ ግዜ ማለት እዩ። ወላ ኣብዚ ሕጂ ግዜ እዚ ስቕ ይብሉ የለውን፣ ይዛረቡ እዮም ዘለዉ። ለይትን ቀትርን ኣብ ቀናት ጠይባ ብዛት ያኒ ፅቡቕ ኸበር ይህቡ ኣለዉ፣ ወፅቡቕ ምዕዶ ወፅቡቕ ነሲሓ። ሕጂ ነዛ ነገር እዚኣ ዘውፅኣ፣ ካብዛ ሽግር ዘውፅኣ ሱዳን ተውባ እያ። ሻዕበ ሱዳን ተውባ ክብል ኣለዎ፣ እስትግፋር ክብል ኣለዎ። እቶም ሽሞም ድሃቡ ንቃሕጥ እንዳፈለጡ ፀየቕቲ ከም ምዃኖም እዚኣቶም ተውባ ክብሉ ኣለዎም። በዓል በሺር፣ በዓል ዓብዱልፈታሕ ኣልቡርሃን፣ በዓል ሕሜቲ ተጋግዮም ዘለዉ ተውባ ክብሉ ኣለዎም። እዚ ነገር እዚ ተውባ ክብሉ ከለዉ እዚ ናይ መሻይኽ ዘረባ ኢልካ ንዕቀት ክግደፍ ኣለዎ። ረቦም ክፈርሑ ኣለዎም። እዚ ነገር እዚ ንሕና ንብሎ ዘለና ተውባ በሉ፣ ናብ ረቢ ተመለሱ፣ ፀወታ ኣይኮነን። ወኢላ ዓዛብ ክወርድ እዩ። እዚ እዚ ሕጂ መፍትሒ እሱ እዩ። ሕጂ ሕሜቲ ንህልካ ኣነ ይኽእል እየ፣ ብሓደ መዓልቲ ጠጠው ከብሎ እየ፣ ንዓብዱልፈታሕ ኣልቡርሃን ቀቲለ ሰጥ ከብል እየ ገለመለ ዝብል ዝነበረ ንህልካ፣ ኣላሁ ኣዕለም ሓይ ድዩ መይት እዩ ዘሎ። እዚ ጄሽ ሱዳን ድማ ኣክንዲ ንቃሕጥ ኣዲቦም ኣክንዲ ተኣሽሙ ዘብሉ ነሉ ንህልካ ኣብ ምቕታልን ኣብ ሽግርን ኣብ ፋሕፋሕ ምባልን ኣብ እስትሽሃድን ኣትዮም። ሕጂ እቲ ነገር እቲ ክሕዝዎ ኣይከኣሉን። ሕጂ እዚ እንታይ ዘድሊ ብወገን ሱዳን ተውባ። ከነሕፅራ ምእንታን ግዜ ስለ ዘየለ ንሕና እንታይ ክንገብር? ኸላስ ተዛሪበ ኣነ ወዲአ። ሕፅር ኣይትበለኒ፣ ወዲአ ዘረባይ። ሰላም ዓለይኩም። ካልእ የብለይን፣ ካብ ዘረባ የብለይን። ንሕና ኤርትራውያን እንታይ ክንገብር ኣለና? ንሕና ኤርትራውያን ሸኽ መሓመድ ዓብደላ ወዲእዎ እቲ ዘረባ። ኸላስ እንተሃ ንብሎ። ባረከላሁ ፊክ። እምበኣር ክቡራት ተኸታተልቲ ናይ ሎማዓንቲ ሰብኣዊ ኩነታት ኣብ ሱዳን ዝብል መደብና በዚ ወዲእና ኣለና። ዝመጽእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ። إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.